ከመይ ኣምሲኹም? ደሓን ዶ ኣምሲኹም? በዚ ዘለኹም፣ በዚ ዘለኹም እንኳዕ ደሓን መጻኹም። ብመጀመርታ ዕድሜና ኣኽቢርኩም ኣብዚ ቦታ ብምርካብኩም ብጣዕሚ እየ ዘመስግን። ብሽመይ፣ ብሽም ክብርቲ ስነ ጥበባዊት ኣበባ ሃይለ፣ ብሽም ክቡር ሰኣላይ ዓወት፣ ኩላትኩም ኣብዚ ዘለኹም ማለት እዩ። Thank you። እዚ ኣጋጣሚ እዚ ፍሉይ ዝገብሮ ናይ ኣበባ ማለት እዩ። እዚ መዓልቲ እቲ ቶፕ ሾው ዝበሃል ኣብ ኣስመራ ኣብዛ ዓደይ ንዓይ ኣብዛ ዝነብረላ ኣብ ፍሪቦርግ ብምዃኑ ኣዝየ ዝሕጎስ፣ ኣዝየ ደስ ኢልኒ። ምስ ክብርቲ ስነ ጥበባዊት ኣበባ ሃይለ ብጣዕሚ እየ ዝምነዮ ነይረ ነዚ ግዜ እዚ። ሎም መዓልቲ ብምዃኑ ከዓ ኣዝየ ተሓጒሰ ኣለኹ። እቶም ነዚ ዕድመ እዚ ኣኽቢርኩም ምሳይ ዘለኹም ኣብዚ ከዓ ደጊመ ደጋጊመ እንኳዕ ደሓን መጻኹም እየ ክብለኩም ዝደሊ። በዛ ኣጋጣሚ እዚ ንክብርቲ ስነ ጥበባዊት ኣበባ ሃይለ ሓንቲ ሕቶ ክሓታ እየ። እቲ ሕቶ ከዓ ፍሉይ ትገብራ፣ ነዛ ሎም መዓልቲ ክሓታ ኢለ ፍሉይ ትገብራ ከዓ እቲ ዘለናዮ ኩነታት ቅንያት 20 ሰነ እዩ። ኣብታ ናይ መጀመርታ ኣልቦም ናይ ኣበባ ሃይለ ከዓ ዓጋመት ትብል ደርፊ ኣላ። ኣዝያ ትምስጠኒ። መጀመርታ ኣባጋግሳ ብምንታይ ምኽንያት እያ ነታ ዓጋመት ትብል ደርፊ ገጢማታ ወይ ዘይማታ ወይ ካልእ ሰብ ድዩ ግጥምን ዜማን ሂብዋ? ክሓታ እየ። መዓስ፣ ኣበይ፣ ብኸመይ ኩነታት እያ ዓጋመት ኢላ ደሪፋ? ንኣበባ ሃይለ ሕቶ ከቕርበላ እየ። ኣበባ ሓፍተይ፣ ከመይ ኣምሲኺ? ጽቡቕ። ከመይ ይስምዓኪ ኣሎ? እንኳዕ ደሓን መጻኺ መጀመርታ ናብ ኤውሮጳ። እንኳዕ ደሓን ጸናሕኩም። ናይ ብሓቂ፣ እዚ ኣጋጣሚ እቲ ፒያኖ ባር ኣብ ቦትኡ ኣሎ። ባዛ ቆልዓ ስትያ ነዚ ዘረባ ድያ ገለ ክዝብሉ ከይሰኣኑ፣ ግን ንእግረ መንገድና እዚኣ መዘከርታ እያ። ብዕቱብ እዚ ስእሊ ዓብዪ ሰኣላይ ዓወት ስዩም፣ ከምኡውን ሰኣላይ ኣቤል፣ ሎማዓንቲ ሓደ ጽቡቕ ነገር እዮም ገይሮም ኣብዚ ቅድሚኦም ከመስግኖም እየ። ኣብ ሕጂ ሓደ ሓደ እዋን ምስቲ ናይ ኣስመራ ንገብሮ ሾው ፍልይ ተበለስከ፣ እዚ ከዓሲ ኣብ ስዊዝ መጽየ ነዚ ኣጋጣሚ፣ ኣብ ኣጋጣሚ ኢንተርቪው ዝገበርክዎ ነይሩ ኣብ ኣስመራ ማለት እዩ። ሕጂ እዛ ዝሓለፈት ኢንተርቪው ምኽንያት ደቂ ኣንስትዮ እያ ነይራ። ሕጂ እውን እንታይ ኢለ ነይረ? ነፍሲ ወከፍ ደርፈይ ስለምንታይ ደሪፈዮም፣ ብምንታይ ምኽንያት ደሪፈዮም፣ ኣበየናይ ግዜ፣ መን፣ ገለ ብዙሕ ኣፍልጦ ስለ ዘይብሉ ሰብ ከላልየኩም እየ በብሓደ ኢለ ቃል ኣትየ ስለ ዝነበርኩ፣ ሎማዓንቲ ግን ምሳኹም ኮይነ ክፍልሞ እየ እቲ መደብ። ስለዚ ናይ ሎማዓንቲ ኣጋጣሚ ከዓ ምሳኹም ምዃነይ ደስ ዝብለኒ እሞ የቐንየለይ ብስራቲና። Thank you። I hope ናይ ብሓቂ ንዓይ ከምዚ ፍሉይ ስምዒት ተሰሚዕኒ ዘሎ ኣብዚ ከባቢየይ ዘለዉ የሕዋተይ ደቂ ከተማይ ካባይ ርሕቕ ኢሎም ካብ በርን ዝመፁ፣ በዚኣ ጎነይ ዘለዉ ካብ በዓል ሰለቶርን በርን ዝመፁ ናይ ብሓቂ ከምዚ ኣነ ተሓጒሰ ዘለኹ ክሕጎሱ ናይ ሙሉእ ተስፋይ እዩ። ብጣዕሚ እየ ከዓ ዝኣምን። ንዓይ ፍሉይ ስምዒት እዩ ንኣበባ ኣብ ሰዓት እዚ፣ ዋላ ብዝኾነ ብቕዓት ክወዳደሮ ኣይክእልን እየ። ኣብዚ ቦታ ኮፍ ኢለ እየ ዘለኹ ምስኣ እውን ናይ ብሓቂ እዩ ዝበዝሓኒ። ግን ኣነ thank you እየ ደጊመ ክብለኪ ዝደሊ ኣበባ ሓፍተይ። ኣይተብዝሐለይ። Thank you, thank you። ስለዚ እንታይ ክብለኪ ደልየ? ናብቲ ሕቶይ ክኣቱ እየ። ኣነ እንታይ ኢለ እየ ሓቲተያ ንኣበባ? ብመጀመርታ እታ ቀዳመይቲ ካሴታ፣ ኣብታ ቀዳመይቲ ካሴታ ሲ ዓጋመት ትብል ደርፊ ኣላ። በዚ ኣጋጣሚ እዚ ከዓ ብምንታይ ምኽንያት ነታ ዓጋመት ደሪፋታ? መዓስ፣ ኣበይ፣ ገጣሚኣ፣ ዘያሚኣ፣ ደራፊታ እኮ ኣበባ ሓፍተይ ምሳይ ስለ ዘለኺ። ስለዚ ንዓያ እየ ሓቲተያ ደጊመ ማለት እዩ። ኣበባ ሓፍተይ ምሳና ይቕሬቱ። ጸገም የለን። እቲ ጽቡቕ ኣጋጣሚ ናይዛ ደርፊ ቅድም ነዚ መተዓቢተይ ብምዃኑ ዓወት ስዩም ጽቡቕ ኣጋጣሚ ኮይኑ ኣሎ። ነዚ ሎማዓንቲ ዝገብሮ ዘሎ ተገዲሱ እውን በጋጣሚ ከዓ እዛ ካብ ብዓጋመት እያ ትብል ኣብታ ቀዳማይቲ ኣልቡመይ ዘውፅእኹያ ኣዝያ ፖፑላር እያ ነይራ ኣብ ሰዓታ። ክሳብ ሕጂ እውን ብዙሕ ግዜ ዝሰምዓ ሰብ እዩ። ሓቀኛ ታሪክ ከዓ ስለ ዝኾነ እቲ ደራሲኣ ከዓኒ ስዉእ ኢሳያስ ጸጋይ እዩ። ዓወት ስዩም ከኣ ኣብ መጨረሽታ፣ ዋላ ኣብዚ ናይ በዓል ሚለኑ፣ ኣብዚ ብምሉእ ስራሓት ናይ ኢሳያስ፣ ብፍላይ ኣብቲ ናይ መጨረሽታ እዋን ጽቡቕ ርክብ ከም ዝነበሮ መጠን፣ ጽቡቕ ኣጋጣሚ ኮይኑለይ፣ ነዛ መዓልቲ እዚኣ፣ ነታ ደርፊ ጥራይ፣ ቁሩብ ንኢሳያስ ጸጋይ መኣስ ከም ዝፈልጦ ሓጻር እሞ ክገብር፣ ሽዑ ናብታ ደርፊ ክኣትወኩም እየ። ዓወት ስዩም ኣብዚኣ ምሳና ንእሽተይ እስከ። Thank you. Welcome ዓወተይ። እሞ እዚኣ ቦታ ንዓኻ ከረክበካ። የቐንየልና ብስራትና። Thank you ብስር። ቡቺ። ዓወቲና። የቐንየለይ ቅድሞ፣ የቐንየለይ ኢለ ክጅምር፣ ምኽንያቱ ኦልሬዲ ክስእል ውዒልካ ኣለኻ ሎማዓንቲ። ሕጂ ኸኣ ነዛ ሓጻር ምሸት ኣብ ቅድሚ እዞም ክቡራት የሕዋተይ ብምዃነይ ከኣ ደስ ይብለኒ። ፍሉይ ይገብሮ ማለት ናይ ሎማዓንቲ። የቐንየለይ ኣበባ ሃይለ፣ ብጣዕሚ ዝፈትዋ ሰብ። ካብተን ናይ ብሓቂ መቸም ናይ ኣበባ ገሊጽካ ኣይውዳእን እዩ። ሃብቶም መጺጽ እውን ከምኡ ኢሉ ዓጺዋ ነይሩ እታ ዘረባ። ኣበባ ሃይለ ካብቶም ናይ ብሓቂ ሌጀንድ፣ ናይ ሌጀንድ ካራክተር ዘለዎም፣ ምሉእ ብቕዓት ዘለዋ ሙዚቀኛ፣ ሶንግ ራይተር፣ ገጣሚት፣ ከምኡ እውን ኣብ ሎማዓንቲ ኣብ ስእሊ ውዒልና፣ ምሉእ ዳይረክተር ስእሊ ዝርዳኣ ከምኡ እውን ኣይመስለኒ ነበረን፣ ግን ኣብቲ ናይ ደርፊ ዓለም ብፍላይ ኣብ ኤርትራ ካብተን ኣለዋ ኢልና ንምከሓለን ካብ ኣብ ህዋሳት ሓሊፋ ናብ ኣንጉዕ ዝሰገረት ኣዝያ ሓያል ብልጽቲ ዓባይ ስነ ጥበባዊት፣ እንቋዕ ደሓን መጻኺ ናብዚ ኣነ ዘለኹ ከተማ፣ ማለት ብሓፈሽኡ ስዊዘርላንድ። ናይ ኣበባ ሃይለ ኣነ ሓቂ ሓሽ እንድሕር ተዛሪበ ቁሩብ ከፍኩሰላ እየ። ኣብ ነብሲ ወከፍ ኣንጉዕ ኤርትራዊ ዝኣተወ ቅርጺ ዘለዎ ስራሕ ዝሰርሐት እያ። ረዛን ኣርቲስት እያ። ረዚን ኣርቲስት ማለት ክብርታቱ ዓቂቡ ዝኸይድ ማለት እዩ። የቐንየለይ ዓወትና፣ ኣይተኽብደለይ። ኣነ ብጣዕሚ ሓጻር ብቻ ፕሮፌሽናል ናይ ምዃን ድሌት ካብ ንእሽተይ፣ ካብ ጓል 10 ዓመት እየ ኣነ፣ 8 ዓመት እየ ጀሚረ ናይ ሙዚቃ ማለት ኣብ ውሽጠይ ክራር ኢለ ካብ ዝጅምር ማለት እንድዩ። እሱ ካልእ መዓልቲ ስለ ንገብሮ ገዲፍናዮ ኣለና። ሕጂ ግን ኢሳያስ ጸጋይ ኣብዛ ደርፊ እዚኣ ኢሳያስ ጸጋይ መኣስ ትፈልጦ? ኣነ ኸኣ መኣስ ከም ዝፈልጦ በዚ ኣጋጣሚ እዚ ኢሳያስ ሰለስተ ግጥሚ ጥራይ እንድዩ ሂቡኒ ዘሎ። ሎማዓንቲ ግን ኣብታ ሓንቲ ደርፊ ግጥሚ ኣተኲረ። ብሓቂ ኸኣ ትግርኛ ኩሉ ሰብ ኣይኮነን ዝርድኦ ወይ ከኣ ግጥሚ ደርፊሲ ስለ ደርፊ ዘይኮነስ ትሕዝትኡ ዘይርድኦ ሰብ ከኣ ወይ ዝብርትዖ ማለት እዩ። ኣብ ትግርኛ ኣገላልጻ ቅዲ ዝበሃል ኣሎ። ሕጂ ዓበይቲ ስነ ጥበበኛታት ካብቶም ብዙሓት ኣውሕድ ኣቢለ ምስኦም ዝሰራሕኩ፣ ኢሳያስ ጸጋይ፣ ሰሎሞን ድራር፣ ሰሎሞን ጸሃየ እዮም። ሕጂ ዝተፈላለየ ኣገላልጻ ኣለዎም። ናይ ኢሳያስ ጸጋይ ግን ብነዊሕ እዋን፣ እዚኣስ ከረድኦም ደልየ፣ ምክንያቱ ብዙሕ ሰብ እዩ ዝሓተኒ። ሕጂ ግን ነዛ ታባ ዓጋመ ትብል ደርፊ መታን ክገልጽ፣ ኢሳያስ ኣበይ ትፈልጦ? ንእሽተይ ሓጻር ጥራይ፣ መታን እግረ መንገድና ከዓ ሓቂ ክንዝክሮም ኣለና ዶ? መታን ብሰነድ ስለ ዝኾነ፣ እዚ ሰነድ ስለ ዝኾነ፣ መታን ክንዝክሮ ሓጻር። በዚ ኣጋጣሚ ተለይ ተዘኪሩ ወይ ተለይ ተሓላሊፉሉ ከዓ ንኢሳያስ ከመይ ሓጻር ጌርካ ንገረና ፕሊስ። ምስ ኢሳያስ ጸጋይ ኣብ ምስራሕ ፊልም ኢና ንፋለጥ። ካብቶም መስረትቲ ንፊልም ኢንዳስትሪ ናይ ሃገርና ዝቐየሩ ሓደ እዩ ኢሳያስ ጸጋይ። ምናልባት ወዲ ሰብ፣ መብዛሕትኡ ሰብ፣ ንኢሳያስ ጸጋይ ከም ገጣማይን ከም ደራስን ጥራይ ይፈልጦ እዩ። ኣዝዩ ሓያል ዳይሬክተር እዩ። ኣብ ምስራሕ ፊልም ኢና ንፋለጥ። ንዓይ ካብቶም ኣብ ገለ ነጥቢ፣ እንድሕር ሰጊረያ ኮይነ እታ ነጥቢ ማለት እየ፣ ኣብ ናይ ኣርት ካብቶም ነጥቢ ዘስገሩኒ መሳርሕተይ እዩ፣ መምህረይ እዩ፣ ብጻየይ እዩ፣ ጉጅም መባህልተይ እዩ፣ ቀረባ ማለት እዩ። ኢሳያስ ጸጋይ፣ ካብቶም ናይ ብሓቂ እንዳሰርሑ ዝተኸልፉ ሓደ፣ ብህይወት ዝተሰዋእና ሌጀንድ ኣርቲስት እዩ። ናይ ኢሳያስ ጸጋይን ከኣ ኪኖቲ፣ ናይ ፊልም ምስራሕ ናብ ሕውነት ዝኸደ ምቅርራብ እውን ነይርና ማለት እዩ። እዚ ሓጺር ሓፂር እዩ ብዛዕባ ኢሳያስ ክትዛረብ፣ ንሱ ዝኸኣለ ሰነድ ዝሰርሐሉ ኮይኑ ወይ ሓደ ዶኩመንት ብዛዕባኡ ዓቢ ስለ ዝኾነ፣ ኣነ ግን ነዛ ግጥሚ ክገርመኩም ስለምንታይ እየ ከዘንትወልኩም ወይ ከዘንትወሉ ነዚ ኩሉ ሰብ ተገዲደ ዘለኹ ማለት እዩ። ኣብ ኤርትራ መጽሔታት ነይረናና፣ መጀመርያ ትዝክርዋ እንተኾንኩም መጽሔታት፣ ሓንቲ ሕውየት ዝብልዋ፣ ሓንቲ ከኣ ህያብ ከኣ ትብል ብበዓል ኢሳያስ ጸጋይ ትዳሎ ዝነበረት መጽሔት እያ። ሕጂ ኣብታ መጽሔት ህያብ እዛ ዓጋመት ትብል ግጥሚ ኣብኣ እየ ዝሪኣ። ሓቀኛ ታሪኽ ስለ ዝኾነ ናይ ታባ ዓጋመት ማለት ከኣ ከባቢ ዓራግ ማለት እዩ፣ ሳሕል፣ ሰሜናዊ ምብራቕ ሳሕል። ምስ ረኣኽዋ ኢሳያስ ጸጋይ ይብሎ ሕጂ። እታ ግጥሚ ፈትየያ ማለት እንድዩ። በጃኻ እባ ሜሎዲ ክበካ እየ፣ ሓንቲ ዜማ ክበካ እየ እሞ ኣብዛ ግጥሚ ደኣ ዘይትቕይራ። እቲ ጽሑፍ ዘሎ ኣብ መጽሔትካሲ ዘይትገብራ፣ ናብ ደርፊ ክንገብራ። ኩሉ ግዜ ከኣ ክዝከር መታን ክብሎ። ጽቡቕ ሓሳብ ኢሉ ተገጢማ። ብዙሕ ብላይቭ ተጻዊትና። እንደገና ኣብ ቀዳመይቲ ኣልቡመይ ከኣ ኣብ 1996 ኣብ ኣልቡም ኢራብ ማለት እዩ ተዘርጊሓ። ኣዝያ ጽቡቕ ተቐባልነት፣ ተፈታውነት፣ ካብቶም ፍቱዋት ደርፍታት እያ እሳ እውን ማለት እዩ። እቲ ጽቡቓ ነገር ግን እታ ጽሕፍቲ፣ እታ ግጥሚ ምስ ኣንበብኳ ምስቲ ኣብ 1987 ካልኣይ ውድባዊ ጉባኤ ናይ ህዝባዊ ግንባር ናይ መጀመርያ እቲ ፍጻሜ ናይ ኢብራሂም ዓፋ መስዋእቲ ዝተገልጸሉ ስለ ዝነበረ፣ ሽዑ ዝነበረ ዋላ እቲ መስዋእቲ ናይ በዓል ኢብራሂም ኣዝዩ ከኣ ተሓቢኡ ስለ ዝነበረ እውን ኩሉ ሰብሲ ገለ ከቢድ ጓሂ ከም ዝነበረ ዝከረኒ። ምክንያቱ ቀሊል ኣይኮነን ላዕለዎት መሪሕነት ከምኡ ዓይነት ከጋጥም። ብዝኾነ፣ ልክዕ እቲ ፍጻሜ ብዝርዝር እኳ ዋላ ክሳብ እዚ ሕጂ ነምዚ ድንገት ኣብ ዓጋመት ትብል ናይ መኮንን ሻባይ፣ ንኹላትና ከኣ ዝያዳ ብመጽናዕታዊ ነዊሕ ክሳዕ ዕለተ መስዋእቱ መጽናዕታዊ ጽሑፍ ብምቕራብ ኣዝያ ሃብታም ዝኾነት መጽሓፍ ነዛ ትርእይዋ ዘለኹም ድንገት ኣብ ዓጋመት ምስዛ ናተይ ደርፊ ብምትእስሳር እየ ነዚኣ ክዛረበላ ጀሚረ ማለት እዩ። ነቲ ኣብ መገሻ እንከለኹ፣ እዚ ሕጂ ዘርእየኩም ዘለኹ ቪድዮ ጌሸ ከለኹ ብዛዕባ እታ ደርፊ ስለ ዝሓተቱኒ፣ ኣነ እውን ንነፍሲ ወከፍ ደርፍታተይ ከብርህ እየ ስለ ዝብል ነበርኩ፣ ኣካል ናቱ ኮይኑ፣ እዛ ድንገት ኣብ ዓጋመት ከኣ ዓሚ ስለ ዝወጸት፣ ስለዚ ክልቲኤን ምትእስሳር መኮነን ሻባይን ኢሳያስ ጸጋይን ብግጥሚ ከቕርባ ከሎ፣ መኮነን ሻባይ ከኣ ነቲ ፍጻሜ ብዝዓበየ ድንገት ኣብ ዓጋመት ብምባል በዚ ምኽንያት እየ እዛ መጽሓፍ እንድሕር ተወኪስኩም እዛ ደርፈይ ከኣ እንተሰሚዕኩማ ብልክዕ ነቲ ሓቀኛ ዛንታ ክትርኽ ክኢሉ እሞ ደሪዕዎ ማለት እዩ። ሕጂ ቀንዲ እዛ ደርፊ ካብ ዝስሕበኒ ነገር እዛ ደርፈይ ማለት እዩ። እዛ ዓጋመት ትብል ነቲ ደራሲ ንፉዕ ደራሲ ኢሳያስ ጸጋይ ማለት እዩ። ገጣሚ ናይ ብፍላይ ከኣ ኣብዚ ደርፊ ናተይ ዝገበሮ ኣብ ብዙሕ ደርፍታት ሰሪሑ እዩ፣ ግን ብዛዕባ ናተይ ክዛረብ ስለ ዘለኒ እዩ። እዛ ዓጋመት ትብል ኣዝየ ዘድንቓ ኣጸሓሕፋ እንተ ደኣ ኮይኑ ኢሳያስ ጸጋይ እዚ ኩሉ ድፋዓት በዓል ሓልሓል፣ በዓል ደንደን፣ ግንባር ናቕፋ፣ ግንባር ሰሜናዊ ምብራቕ፣ እዚ ሰሜናዊ ምብራቕ ሳሕል፣ እዚ ኩሉ በዓል ግንባር ሓልሓል፣ እዞም ኩሎም ይጠቕሶም እዩ ኣብዚ ደርፊ ማለት እዩ። እሳቶም ኣበርኪቶም እዮም። ዓጋመት ግን፣ ዓጋመት ሕጂ ታባ ምዃኑ እዩ። ታባ ምዃኑ ከዓ ዝያዳ ኣብዚ መፅሓፍ ዝኸብርሃልኩም እዩ። ታባ ዓጋመት እየ ኢለ ኣብቲ ናተይ ኣልቡም ፅሒፈያ ዘሎ፣ ምክንያቱ ዓጋመት እንታይ ማለት እዩ ዝብል ሕቶ ብዙሕ ግዜ ስለ ዝመፀኒ። ሕጂ ናይ ኢሳያስ መሕደር ሽሕ ነይሮም፣ መሕደር ሽሕ ነይሮም ኣኸራናት ኩሎም ዓጋመት እንዶ ዘይጠመኻ እንዶ። ባሕሪ ነጋሽ ነይሩ ትወፍሪ ገበን ዓጋመት ጋንታ ነፈርቲ ተገዲመን ጎልጎል ማይ ህመት እንካይ ዝበሃል ወዝቢኡ ዝነገር ኲናት ሕቖ ተከል ዝባን ጥግሕ መሬት ከይወግሐት ኢድ ከይሓወሰ ኢድ ኣስኢኑና ወዲ ዓፋ ኣብታ ወግ ኣቢሉና። ደንደን ክወስድ ጎብለል እማን ጽላሉ ሓልሓል ክትርፍ በዓል ስረ ደጎል ሓጽሩ ማሚቑ ሕቑፎም መዝገቡ ነይሮም መስፈር ዘይብሉ መስተንክራት ከኣ ተሰሪሑ። ዓጋመ ትዕደግን እንታይ ሰሪሕካ? መብራህቲ ጥፊእካ ኢድካ ይሓወስካ። ሻምበል መብራህቱ ኣይተዓደመን፣ ንሱ ዕቑብ ኣይነበረን። ኣብዚ ኣለኻ ኣብዚ ተባህለን ኢድ ኣይጠበረን። ንዓጋመት እዩ ትንግርቲ ኮይኑ እዝኒ ምእማን ስኢኑ ግኡዝ ተዋፍር ጉድ ርኢና ሓንታ ነዛንሱ ተገዳዲዕና። ኣየ ዓጋመት ሓወልቲ ኮይንካ ከም ዘይጠለምካ። እዞም ኩሎም ኣርካናት ገድሊ እሞ ከመይ ዝበሉ ዓጋመሲ መከላኸሊ ነበርካ፣ ድፋዕ ኣይነበርካ፣ ከም በዓል ደንደን ካልኦትን ከም በዓል ሕቖ ተከል ዝባን ጥገሕ ኢሉ ዝገልጾ ዘሎ ብምሉኡ መዕቆብሲ ኮይንካ ኣይትፈልጥን ኢኻ ዓጋመት። ነዚኦም ሰባት፣ ነዞም ኣርካናት ከም በዓል ዓበይቲ መሪሕነት በዓል ኢብራሂም ዓፋ፣ ሻምበል መብራህቱ፣ ነዚኦም ስለ ዘጥፋእካ ግን ሓወልቲ ኮይንካ። ሓደ ዘይንቀሳቐስ ነገር። ኣነ ንኢሳያስ ጸጋይ ገለ ቃላት ብርትዕ ዝበለ ገላልጻ ስለ ዝነበሮ፣ ግኡዝ እንታይ ማለት እዩ ምስ በልኮ፣ ግኡዝ ደኣ ዘይንቀሳቐስ ነገር ማለት እዩ። ስለዚ ትንግርቲ ኮይኑ እዝኒ ምእማን ስኢኑ ግኡዝ ተዋፈር ጉድ ርኢና ኣንታ ነዛ ንስሙ ተገዳዲዕና። ኣየ ዓጋመት ሓወልቲ ኮይንካ ካብ ዘይጠለምካ። ሕጂ ስዉእ ኢሳያስ ጸጋይ ዓቢ ደራሲ ብዙሕ ኣበርክቶ ዝገበረ ነዚ ታባ እዚ ከሲስዎ። ብሰንኪ እዚኦም ሽም ጌርካ ዓጋመት ተባሂልካ፣ እዎ ሓቁ ዓጋመት ተባሂሉስ ድንገት ኣብ ዓጋመት ኢሉ ኸዓ መኮነን ሻባይ ነዛ መጽሓፍ እዚኣ ዝያዳ ዘሪዕዎ። ነቲ ብደርፊ ኢሳያስ ጸጋይ ዝገለጾ ዝገጠሞ ማለት እዩ። ኣነ ኸዓ ዘዘይምክዎ ዝደረፍክዎ እሞ ኣብ ነፍሲ ወከፍ ክሰምዓ ከሎ ዋላ ሕጂ ክንበልኩም እየ ዝሰምዖ ዘለኹም ድምፂ ማለት እዩ። ንክትሰምዕዎ ከለኹም እዚ ዛንታ ቅጅል ከም ዝብለኩም ኣይጠራጠርን እየ። ብኡ ምኽንያት እየ ኸዓ እዛ ደርፊ እንታይ ከም ትመስል ክገልጸኩም ጸኒሐ። ከምዚ ዝመስል ድንገት ኣብ ዓጋመት። እቲ ዘገርም ግን ኢሳያስ ጸጋይ ሓሊፉ ነዚ ገዲፉልና ዓጋመት። ካብኡ ከዓኒ ኣዝዩ ከዓ ኣብዛ ድንገት ዓጋመት ትብል ከዓ መኮነን ሻባይ ክሳብታ ዕለተ ዕረፍቱ ከምቲ ኣብ መመረቕታ ዝረኣኽዎ ማለት እዩ ዝሰማዕክዎ፣ በቃ ንመመረቕታ ከማን ኣየርከበን። ግን ሓደ ዓብዪ ሓወልቲ ገይሮም ሓደ ዓቢ ቅርሲ ፍጻሜታት ናይ ሰውራ ኤርትራ ገለ ክፋሉ ብኸመይ ናብ ቀጻሊ ወለዶ ከም ዝሓልፍ ስለ ዝገበሩ ከዓ እዩ። ንሶም ከማን ሓሊፎም ነቶም ዝሓለፉ ገጢሞም ጽሒፎም ንዕኦም ከዓ ሓሊፎም ከምዚኦም ብሓቂ ዓበይቲ ኣርቲስት ናይ ኤርትራ ማለት እዩ። ከምዚኦም ከዓ ብፍሉይ ኣጋጣሚ ክዝክሮም እዚ ኣጋጣሚ እዚ እዛ ደርፊ ናይ ዓጋመት ከዓ ብከም ዝገልጻ ንመኮነን ሻባይ እውን ስግር ክብሎ ስለ ዘይደሊ፣ ሓንቲ ናይ መስዋእቲ ኣብ ፓርክ ሰማእታት ናይ ኣብ 2011 ኣቢሉ እዩ ዝኸውን ቃሉ ትብል ምስ ብዙሓት ኮይና ዝሰርሕናዮ ግን ኣነ ብፍሉይ ዝደረፍኳ ማለት እዩ። ህያብ ትጅግና እፎይታ ህያቡ ሰይዝ ንፋስ ብህድኣት ሻቢቡ የዳምፅ ኣሎ የድህየና ቃሉ ሕዳሴ ዝመር ሕዳሴ ንሕድሩ ቃል ዝብርሃን ብርሃንና ዓዳሊ ቃል ሕድሪዩ ግብርና እዩ ዝደሊ። ብሓቂ ግብርና እዩ ዝደሊ። ስለ ምዝካር ዘይኮነስ ግብርና እዩ ዝደሊ። ቀዲም፣ ስለዚ ቃሎም ከነኽብር ኩሉ ግዜ ነሻዕ ክዝክሮም ቃሎም ከነኽብርን ከነሐድስን እዩ ናይዚኦም ጽሑፍ ዘዘኻኽረና እሞ ትርጉም ናይዘን ብፍላይ ከዓ ናይ ዓጋመት እታ ቀንዲ፣ በዚ ምኽንያት እየ ነዛ መዓልቲ እዚኣ ምስ ካልእ ደርፍታት እውን፣ ከመይ ከም ተሰርሐ ክገልጸልኩም ኢለኩም ስለ ዝነበርኩ ሓንቲ ካብኣቶም እያ። መኮነን ከዓ ከመይ ዝበለ ደራፋይ ገጣሚ ትፈልጥዎ ትኾኑ ኢኹም። እዛ ቃሉ ትብል ከዓኒ ኣብ ኣልቡመይ ዝመን ረኽቦ ትብል፣ ግጥሚ ዝሃበኒ ስለ ዝኾነ በዚ ኣጋጣሚ ከዓ ከይዘከርኩ ክሓልፍ ስለ ዘይደለኹ እየ። ደርፊ ክትደርፍ ከለኻ ቅድም ባህ ክብለካ ኣለዎ። ስለምንታይ ትደርፎ ከዓ? ኣብ ምንታይ ጎኒ እዩ ዝስሕበካ? ስለ ግጥሚ ስለ ደርፊ ኢልካ ዘይኮነሲ እነሕልፎም መልእኽቲ ካብ ዝተበጊሰ ጦብላሕታ ኣለኒ። ኣዝየ ከኣ ስለ ዘፍቅሮምን ስለ ዝፈትዎምን ከኣ ብኸምዚ እውን እቲ ናተይ ጦብላሕታ ከመሓላልፍ ደስ ስለ ዝበለኒ እዩ። ኣብ ካልእ መዓልቲ፣ ኣብ ካልእ መደብ እውን፣ ካልእ መደብ ክንራኸብ ኢና። ኣይ ሆፕ ገሊጸልኩም ገለ ነገር ገይረ ክኾን ከኣ ተስፋ እገብር። ንነፍሲ ወከፍ ደርፊ ከመይ ኢለ ከም ዝሰራሕክዎ ዝብል ከኣ እዚኣ ቀዳመይቲ ፈላሚት ኣብ ጀሚረ ኣለኹ ማለት እዩ። Thank you፣ ከምዚ ኣባ። እናተመላላእና ንኸይድ። Thank you፣ thank you፣ thank you። ብጣዕሚ። ግርማይ ሃብቶም ከኣ በዚ ኣጋጣሚ ጽቡቕ ሌላ ሓፍ ግርሜሳ ከኣ እዚኣ ሓሳብ እዚ ከኣ ወድና እዩ። ክውለድ ከሎሲ ጽቡቕ ገይረ ዝሓቆፍክዎ ማለት እዩ። ግርሜሳ። ኣነ ኣየጽናዕኩን፣ ግን ኣብዚ ሓደ ቱር ንኽገብርሲ ከምዚ ሕቖ ኮይነኒ ዘሎ ማለት እዩ። ከምዚ ከይተሰከፍኩ ንኽኸይድ ገይሩኒ ስለ ዘሎ ኣብዚ ኣጋጣሚ ምህላው ከኣ መንእሰይ ግርማይ የቐንየለይ። ግርማይ ሃብቶም ማለት እዩ። ግርማይ ሓወይ ትብሎ ኣለካ ዶ? ግርማይ ሓወይ ከኣ thank you። ናይ ብሓቂ ከም ትብሎ ዝጸንሐት፣ ግርማይ ናይ ብሓቂ ከም ዕድሚኡ ዘይኮነ ንዓኣ ከኣ ምሻሎ ሳፖርት በቃ። እሳ ንፍዕቲ እንድያ። ኣበባ ሓፍተይ ኩሉ እያ ምሻሎ ከምዚ ከም ንእሽተይ ከም ዓቢ ኩሉ እያ ትርድኣካ። ሓቂ ዘረባ ተሰክፈካ ኣርቲስት ኣይኮነትን። ግን ሓፈሻዊ ኣነ ክገልጾ እንድሕር ኮይነ ናይ ብሓቂ እየ ዝብለኩም፣ ግርሜሶ ኣይ ከም ዕድሚኡን እዩ፣ ንፉዕ እዩ፣ ብጣዕሚ ለዋህ ጥዑም ሰብ እዩ። ካልእ እንታይ እየ ክብል ዝደሊ ኣብ መወዳእታ፣ ኣበባ ሓፍተይ እዚ ዝገለጽክልና ታሪኽ ናይ ዓጋመት ካብቲ ንሓስቦ ካብቲ ንሕና ዝተንተንናዮ ማለት እዩ ዝያዳ ጽቡቕ ጌርኪ ገሊጽክዮ ኢኺ። ብጣዕሚ ከኣ ደስ ኢሉና፣ ተመሲጡ ኩሉ ሰብ ክሰምዓኪ ጸኒሑ፣ ኩሎም ተሓጒሶም ማለት እዩ። ምናልባት ሓደ ክልተ ሕቶ ንኣበባ ከይከደት ከላ፣ እዛ ኣጋጣሚ እዚኣ ስለ ዘይትርከብ፣ ኣብዚ ዘለኹም ከኣ ብዙሓት ዓበይቲ ለባማት የሕዋትና ኣብዚ ክትርከቡ ዝደልየኩም ዝነበርኩ ናይ ብሓቂ ስለ ዘለኹም ሕቶ ክትብልዋ ትደልዩ ንኣበባ፣ ምስጋና፣ ኣድንቖት ዘለኩም ሓደ ክልተ ሕቶ ዘለኩም ክንቅበለኩም ኢና። ብመን ክንጅምር? ስለዚ፣ ሕራይ። ሕራይ፣ ፋኑስ በረኸት ትበሃል፣ ተቐማጢ ፍሪቦርድ። ማራ ፍርሒ ስምዓኒ ኣሎ፣ ምስ ሓንቲ ዓባይ ስነ ጥበባዊት ከምዚ ኢለ ጎና ኮፍ ኢለ። ኖ፣ ኖ፣ ብጣዕሚ ንዓይ ከቢድ እዩ፣ ግን ብዝኾነ ግን የቐንየልና ኣብዚ ምህላውኪ። ገንዘብኩም ንዓይ ነዞም መሳርሕተይ ኣብዚ ከባቢ ዝነብሩ ካንቶን ፍሪቦርድ ዋላ በርን ክትብሎም ጸኒሓ ኣብ ስራት ሓፍተይ ዋላ ሶሮተርን ካልኦን ክህልዉ ይኽእሉ። እዚ ዓቢ ዕድል እዩ ንዓና። ኣነ ግን ሕቶ የብለይን። ብዝኾነ ደጊመ የቐንየልና። ኣነ ኣድናቖት ጥራሕ እየ ክበኪ ድኽእል። የቐንየለይ። ዓባይ ደራፊት፣ ዘይትሕለል፣ ዘይመውት ድምፂ ኢለኪ ነይረ። ዓንተይ እውን ዘይመውት ድምፂ ገሪሙኒ ከማን። ኣነ ገለስ ኣለዉ ብዘይ መማቕርቲ ዘይደርፉ። ናትኪ ግን ፍሉይ እዩ። እንድዒ ኸዓ ካልእ ገለ ኤሌክትሮኒክ ተሰኪዕኪ ተለኺ እምበር ብጣዕሚ ጽቡቕ እዩ። ብፍላይ እዛ በዓል ኢራብ ኢሎማ ገለ ዝበሃል ደርፍታት ደርፍዮ ከለኺ፣ እቲ ኣድናቖት እዩ ሕጂ እምበር ኣነ ዋላ ሓደ ካልእ የብለይን። እዚ ካብ ካንቶን ፍሪቦርድ ኣብ ዘለዉ እውን ናይዚ ኮሚኒቲ ጠርነፍቲ እዮም ኣብ ዘለዉ መሳርሕተይ። ዝያዳ ግን ምናልባሽ ግዜ እንተለኪ፣ ግዜ እንተለኪ ካብቲ ዘለኪ ግዜ ኣጻቢብኪ፣ ጽባሕ 20 ሰነ እውን ኣለና፣ ኣብዚ ዕለት 22 ኣብዚ ካንቶንና። እዋ፣ ኣብኡ እውን እንተመጻእክና እውን እንታይ ከይብለኪ፣ ዝያዳ ልዕሌና ንዓኺ ዝስምዓክን ንኹላትና የቐንየለይ ስለቲ ንሕና ኸዓ ከም ኮሚኒቲ ዕድሜኻ። ዕድሜና ነቕርበልኪ። የቐንየልና፣ ክብረት ይሃበልና። ሰብሲ፣ ወዲ ኣስመራ ገለ እንድሕር ተባሂሉ ከምዚ ኣስመራሲ መኣስ እያ ምዕብልቲ ነይራ ወይ ናቶም ታሪኽ እምበር ኣብ ኣርባዓታት እዩ። ካብ ኣፍሪቃሲ እታ ከም ዝብሎ ማለት እዩ ቀዳመይቲ ነይራ ብትሕተ ቅርጻ ኾን ብገለ ብኩሉ እንትና፣ በዓል ኣቦና ማለት እዩ ጽቡቕ ናይ ትምህርቲ ዕድል ዝረኸቡ ኣጋጣሚ። ይዝክሮ ነይረ ኣብዚ ሕጂ ሶሻል ሚድያ ከማን እዚ ናይ ኣሜሪካ ሕጂ እንታይ ንምባል እየ፣ ንሕና፣ ብሓፈሽኡ ማለት እዩ፣ ብዓቢኡ ክንዛረብ ኢና፣ ምድሪ ባቡር ወይ ከዓ ፌሮቪያ፣ ማጨሆት፣ ቸንትሮ ቬንትሰይ ገለ ክትብሉ ሰሚዕኩም ትኾኑ ኢኹም ማለት ኢና። ሕጂ ኣነ ቀልጢፈ ብንእሽተይ ስለ ዝገደፍክዎ፣ እሳቶም ኣጸቢቖም ከም ዝፈልጡ በዓል ዳዊት ከዓ ንእሽተይ ካባይ ማለት እዩ ጸቢቖም። እቶም ንኣሽቱ ኣሕዋተይ ማለት እዩ። ሕጂ ከምኡ ስለ ዝኾነ ከምዚ ዝበልካዮ ግን ሙዚቀኛ ኣይኣርግን እዩ ባዕሉ እዩ ዝብል ሰብ ኩሉ ማለት እዩ። ጽቡቕ ኣለኺ ክብሉ ብጣዕሚ እየ ዘመስግን ንኣምላኽ። ነዚ ዕድል ከማን ናይ እግዚኣብሔር ስራሕ እዩ እምበር ኣነ ሎም መዓልቲ ከምዚ ክገብር ኢለስ ሓሲበ ኣይፈልጥን። ኤማ ናይዚ ዋና ገዛ ከዓ ብጣዕሚ እየ ዘመስግኖ። ሕጂ እንታይ ንምባል እየ? ዳዊት ንዑ ዕድል ሂበ ኣለኹ መተዓቢቲ ስለ ዝኾነ። ገዛውቲ እዚኣ ኣብ ኣስመራ እያ። እዚኣስ በየን መፅያ ክብሉ ስለ ዝኾኑ ማለት እየ። የቐንየለይ ኣበባ ሓፍተይ። ያ በቃ ኩሉ በብገዛውቱ ይኾሪ ማለት ወዲ ኣስመራ ኣብ ከባቢ እዩ ዋላ ገጠር ኣብ ዳዕባ ከም ደዳዓብየሉ ነናቱ ክስታይ ታሪክ ኣለዎ። ሕጂ ደገዛውቲ ኢና መተዓቢቲ ኢና ማጮቾን ፕሮቪንስ ማለት እዩ። ሕጂ ከም ታሪክ ኣብ ኣስመራ ከለኹ ትብህጎ ሕጂ ኣብኡ ከለና ንብህግ እኮ ኢና ንሓስብ ኢና ክንረኽበኩም ክነዕልል ንሓስብ። ግን ኣብ እተወደአ ግዜ ብቐዳማይ ድዕለልና ዕላል ኩሉ ናይ ገዛውቱ ይዕልል እዩ ሰብ። ሕጂ እዎ ገዛውትና ከምዚ ዓሳ ንበልዕ ክስተ ንክስተ ይኾን ነይሩ ክስተ ንክስተ ይብልዑ ነይሩ ክስተ ንክስተ ይምጥሎ ነይሩ ትምህርቲ ክኸይድ ገለ ከምዚ ምስ ሰምዓኹ ኣነ ካብ ኣበባ ብቐዳማይ እተሰምዓኒ ስምዒት ክነግረኩም ኣይክእልን ናይ ብሓቂ ማለት እዩ። ሕጂ ኣበባ ሓፍተይ ኮኾብ ሕጂ ነናቱ ይፅውዕ ስለ ዝኾነ ድማ ንሕና ናትና ናይ መተዓቢትስ ኮኾብና ናይ ሃገርካ ኮኾብና እንድያ። ብዓብዩ ከዓ ኣነ ብጣዕሚ ደስ ኢሉኒ። ሽዑ ግን ቃል ኣትየላ ኣበባ ሓፍተይ ኣብዛ ካልኣይ ትገብሪ ኣብዚኣ ክመፃኪ እየ ናይ ግድን ምሳኺ ከምስየል እያ ማለት እዩ። ሕጂ ብጣዕሚ ኣነ ደስ ኢሉኒ ኣበባ ሓፍተይ ዓባይ ሓፍትና ዋላ ደንጉ ኢና ሕጂ ከምዚ ኢልና ምዕላልና ምሳኺ ናይ ብሓቂ ደስ ይብለኒ ኣነ ማለት እዩ። የቐንየለይ። እዚ ይመስል። የቐንየልና ዳዊት። Thank you። ብዙሓት እዮም ዘለዉ ኣርቲስት ስብዚታት ዋላ በዓል ጸጋይ በዓል ደሊኻ ዲኻ ሓንቲ ሕቶ? ኦኬ። ኣብዚኣ ጸጋይ ዓይኒ ሰብ ብዙሕ ኣይክእልን ይብል ኣሎ እሞ ድምፅኺ እወ ሕዘታ በቃ ንዓ ንዓ ድምፅኺ ሲ ብጣዕሚ እዩ ዘይቅየር ኩሉ ግዜ ሓደ ዓይነት እሞ እንታይ እዩ ትምስ ሰላም ነው መጀመሪያ። የቐንየለይ መሽ ጸጋይ። ሰላም ጸጋይ። ጸጋይ ይበሃል። ንዓይ ሕቶይ ሓንቲ ጥራሕ ንእሽተይ እያ። ማለት እንታይ እቲ ምስጢር ክፈልጥ ይደሊ እየ ናይ ኣበባ ኢለ። ኩሉ ግዜ ጥዑም እዩ ድምፃ፣ ዘይቅየር፣ ኣይሰባበርን። ኣነ ካብ ሰማዕኩ ቆልዓ ከለኹ ኣትሒዘ ክሳብ ሕጂ መሰታ ኮይነ። ብቁሩብ ኢኻ ተዓብኻኒ ምሽ? ናይ 10 ዓመት ፍልልይ ዘለኒ ምስ እምበር። መሰታ ኮይነ። እሞ እንታይ እታ ምስጢር ክፈልጥ ምደለኹ ነይረ። Thank you። የቐንየለይ ጸጋይ። እዛ ሕቶኻ ክምልስ ጸጋይ፣ ብዙሕ ሰብ ይብለኒ እንድዩ፣ ግን ኣነ ክሪኦ ከለኹ ኩሉ ሰብ እኮ ጥበብ ፈቱ፣ ስነ ጥበብ ፈቱ፣ ምስዕሳዕ ፈቱ፣ ምድራፍ ፈቱ፣ ምጽሓፍ ፈቱ፣ ገሊኡ ዘውፅኦ፣ ገሊኡ ከዓ ንበይኑ ጥራይ ዝገብሮ ኣሎ። ኣነ ግን ምናልባት እንታይ እየ ዝብል፣ ኣምላኽ እዩ፣ ናይ ኣምላኽ ስራሕ እዩ ዝምበር። ኣይገደፍኮን ከዓ፣ ኣይገደፍኮን ክለኩም ከሎ ከምዚ ቀጻሊ ፒያኖ ባር ዝቐርብ ሰብ እውን ኣይኮንኩን። ግን ካብ መጀመርያ ኣፍራይት ንክኸውን ዝተሰራሕኩ ይመስለኒ። ካብ መጀመርያ ንኸፍሪ ዝተሰራሕኩ እዩ። ሕጂ እዚ ከዓ ናይ ኣምላኽ ስራሕ እዩ እምበር ኣነ ብስነ ጥበብ ክቕጽል እየ ዝብል ኣብ ርእሰይ ሓሲበዮ ኣይፈልጥን። ህያብቲ ጅግና እፎይታ ህያቡ ሰይዝ ንፋስ ብህድኣት ሻቢቡ። የዳምጥ ኣሎ የድህየና ቃሉ ሕዳሴ ዝምር ሕዳሴ ንሕድሩ። ቃል ዝብርሃን ብርሃንና ዓዳሊ ቃል ሕድሪ ግብርና ዝደሊ። ህያብቲ ጅግና እፎይታ ህያቡ ሰይዝ ንፋስ ብህድኣት ሻቢቡ። የዳምጥ ኣሎ የድህየና ቃሉ ሕዳሴ ዝምር ሕዳሴ ንሕድሩ። ቃል ዝብርሃን ብርሃንና ዓዳሊ ቃል ሕድሪ ግብርና ዝደሊ። ሓድጉ ሓድጉ። ጅግና ኣብ ሰንደቕ ልብና፣ ትካባይ ንዓኻ ካብ ሕለፍ ቅድሜኻ ቃልቲ ጅግና። ቃል፣ ቃል፣ ቃሉ ነትና ኣባሰሩ ዕረፍ ጅግና ንዘይመሉ። ሰረት ከይመረጸ ሰረትና ዝሓረ ጸሓይና ዘብረቐ ዘበን ደበንገረ ቃልቲ ጅግና። ቃል፣ ቃል፣ ቃሉ ነትና ኣብ ኣሰሩ ማይ ክዛሪ መቓብሩ። ቃል፣ ቃል፣ ቃሉ ነትና ኣብ ኣሰሩ ማይ ክዛሪ መቓብሩ። ቃል፣ ቃል፣ ቃሉ ነትና ኣብቲ ቃሉ ዕረፍ ጅግናን ዘይመሉ። ቃል፣ ቃል፣ ቃሉ ነትና ኣብቲ ሕድሩ ማይ ክዛሪ መቓብሩ።